መጀመሪያ ኣብ ኣፍሪካ ኣብ ዓለም ከማን ክብል ዝኽእል መልስን ሕቶን ትገብር ኢኻ እሞ ትቕፅላ ዲኻ ወይ ስጋዕ እዛ ገንዘብ ትውዳ እያ ቀልድታት ዘመን ህግደፍ ኤርትራ ጽቡቕ ኣላ ክበሃል ኣይከኣልን ብዙሓት ናይ ኤርትራ ድሕረት ካብ መሪሕነታ ዝነቐለ ይብሉ ብርግጽ እውን ኣብ ዘመነ ኢሳያስ ተኣኪባ ዝሓቐ ስድራ ቀሲኑ ዝነብር መንእሰይ ነጊዱ ዝኸስብ ተማሂሩ ዝሕጐስ ዜጋ ኣይተረኽባን። ዕላማ ዝጽሑፍ ንፖለቲካ ኤርትራ ኣልዒልካ ንምስትንታን ወይ ደንበ ፈሊኻ ንምውራ ኣይኮነን። እንታይ ደኣ ኣብ ዘመነ ኢሳያስ ብህዝብን ሰበ ስልጣናትን ዝተቐለዱ ቀልድታት ምዝካር እምበር ነትና ኣስረ ነትና ሰደደ ነትና ቐተለ ሓሊፎ ዝበሃል ኣቶ ኢሳያስ ኣይ ኩናታይ ሰላም ኢና ዘለና እናበለ ሰለስተ ዕቁዳት ምራሕ እምበር 30 ዓመታት ዘበነ ስልጣኑ ብፅዋገ ዝተመልኡ ዘመናት ኣይነበሩን። ምስ ኩናቱ ምስ ስደቱ ምስ ማእሰርቱ ምስ ግፍዑ ምስ መስዋእቱ ምስ መከሩኡ ተሓዋዊሶም ፈገግ ዘብሉ ቀልድታት እውን ይስምዑ ነበሩ። ሰበ ስልጣናት ብነብሶም ፍሽኽ እናበሉ ህዝቢ እውን ኣብቲ እዋን ጭንቂ ፈገግ ዘብሎ ወዛታት ምፍጣሩ ይተርፎም። እንሆም በኣርን ሎሚ ገለ ካብ ቀልድታት ዘመነ ኢሳያስ ኣብዚ ዓዲ ዝግበር ወይከዓ ዝተፈላለየ ሃገራት ግን ውልቀ ሰባት ናይ ህዝቢ ገንዘብ ወሲዶም ኣብ ውልቂ ንብረቶም ኣውዒሎም ኣብ ሃገርና እውን ገበርተን ሓደግትን ኮይኖም ንረአየ ኣለው። እዚ ከዓ እታ ውድብትያ ከዓኒ ነዚ ነገራ እዚ ብሸለልትነት ብፅሑፍ ተሰዲዱ ብመልእኽቲ ተሰዲዱ ፀማም እዝን ሂብኩሞ ይኹም። ስለዚ ነቲ ዝሓለፈ መፅናዕቲ ተገይሩ እቶም ነቲ ገንዘብ ኣብ ውልቂ ጉዳዮም ዝወዓልዎ ሰባት ተመርሚሮም ኣብ ፍርዲ ንምቕራብ ነሲ እዚ ቅድሚ ሕጂ ዝግበር ነበረሲ ዘይ ስርዓትን ቅጥዕ ዘይብሉን እዩ ነ ካብ ብሕጂ ግን ተረኣ ናይ ምጥያስ ንብንድሕር ኮይና ነብሰይ ንብስናተይ ሓላፍነትና እዩ ሽማግለ ወፂኦም ነቶም ሽማግለ ከዓ በቲ ዝመልከቶም መንገዲ ገርና እታ ድበሃል ንሕግዝ ኣነ ንዓይ ዝግልሰኒ ተን ገንዘብ ጥራይኣክስማምፅ ሰላምታይ ረሳዕናን ክቡራ ተኸታተልትና ክሳብ መፈፀምታ ዝመደብ ምሳናኹ ፀንዑ ንዕድም ሰናይ ምክትታል። ህግደፍ ዕብይ ዝበሉ ትካላትን ናይ ሕርሻ ቦታታት ኣብ ከባቢ ዓድሃሎን ይወርስ ነበረ። ህዝቢ እውን ናይ ፕሬዚደንት ኢሳያስ ኣፈወርቂ መንግስቲ ከም መንጠረ ሃብቲ ገይሩ ክርዮ ጀመረ። ትካላት፣ ሕርሻታት፣ መንበሪ ቤታት ወዘተ ተወርሱ። ኣብ ከምዚ ዝበለ ወቕቲ ናይ ኢሳያስ ሓደ ፈታዊ ድሃዩ ክገብሩ ካብ ሽዕብ መፁ። ኮይኑ ድማ ሓደ ምሸት እስከ ናብ ከተማ ዘወር ኢልና ንመለስ፣ ኣብዚ ቤት ፅሕፈት እኮ ለይትን ቀትርን ተዓፂኻ ብስራሕ ኣፍቲኻ ይብልዎሞ ፈታዊዮም ኢሳያስ ሒዞሞ ይወፁ። ኣብ መኪና ኮይኖም ሓደ ክልተ እናበሉ ክዘናግዑ ድሕሪ ምፅናሕ ሽንቶም ክደፍኡ ካብ መኪና ይወርዱ። እናሸኑ ኣብ ዝነበሩሉ ግዜ ኢሳያስ ሕፍረቱ ከይሓበአ ስቕ ኢሉ ይሸየን። ፈታዊኡ ግን ከም ባህልና ሕፍረተ ስግኦም ሽፍን ኣቢሎም ነበረ ሸኑ። ኢሳያስ ነዚ ተዓዘበ። ብኩነታቶም ዝተገረመ ኢሳያስ ሓተቶም፣ ስምዓኒ በለ ኢሳያስ፣ ንዝጀመሮ ሽንቲ ከይወድአ ኣቤት ወዲ ኣፍየ በሉ ብጻዩ፣ ክልተና ሰቡት ኢና፣ ንምንታይ እናሸንካ ብኢድካ ትጋርዶ? ሓተተ ኢሳያስ፣ ብጻይ በሉ ንስኻ ኮ ዝረእኻዮ እንተዘይወረስከ ኢኻ ትብል፣ ነዚ ኸ ናይ መንግስቲ ኢልካ እንተወረስካ ኢኸ ናይ ፈታዊ እዩ መልሲ ነበረ። ቅድሚ ቁሩብ ግዜ ኣቶ ኢሳያስ ንኽልተ ተቋማት ይበጽሕ ነበረ፣ ዩኒቨርስቲ ኣስመራን ቤት ማእሰርቲ ካርሸልን። ናይ ፕሬዚደንት ዑደት ካብ ዘሰነዩ ሰበ ስልጣናት ማእከል ቀንዲ ኣማኻሪኡ የማነ ገብረኣብ ሓደ ነበረ። እቲ ዑደት ዝጀመረ ካብ ዩኒቨርስቲ ኣስመራ ነበረ። ናይቲ ዩኒቨርስቲ ማሕበረሰብ ኣለኒ ዝበሎ ሽግር ብምሉእ ዘርዘረ። ንመስፍሒ ሜዳ ስፖርትን ላብሬርን ንኾኖ ናይ 100,000 ንኣፋ ሓገዝ ክግበረሉ ዩኒቨርስቲ ኣስመራ ንኢሳያስ ሓተተ። ናይ ፕሬዚደንት ኢሳያስ ፍሉይ ኣማኻሪ የማነ ገብረኣብ ነዚ ኣብ መዝገቡ ጸሓፈ።
ቀጺሎም ካርሸል ዝበሃል ቤት ማእሰር ትበጽሑ ኣብ ጊዜ ዕዶቶም ተመሳሳሊ ሕቶ ቐረበ ንእሱራት መዘናግዒ ክለብ ንምኽፋትን ዝተፈላለዩ ስልጣናታት ንምጅማርን ናይ 100,000 ናቕፋ ሓገዝ ንኽወሃቦ ሓላፊ ቤት ማእሰርቲ ንእስያስ ሓተተ ፍሉይ ኣማኸሪ የማነ ገብሪ ኣብ ነዚ ጠለብ እውን መዝገበ ኢስያስ ኣፈወርቅን ካልኦት ኣሰኔሞ ኣብቲ ምብፃሕ ዝነበሩ ላዕለዎት ሓለፍትን ነናብ ናይ ስራሕ ቦትኦም ድሕሪ ምምርሖም ድሕሪ ገለ መዓልታት ኣብ ኣኼባ ኸቢነ ፍሉይ ኣማኻሪ መዘክር ቕረበ ክልተያቶም ተቓማት ማለት ዩኒቨርስቲ ኣስመራን ቤት ማእሰርቲ ካርሸልን ዝሓተትዎ ገንዘብ መጠን ተመሳሳሊ ምዃኑ ፍሉይ ኣማኻሪ ንኢስያስ ኣዘክሮ ክልተያቶም ዝሓተትዎ 100,000 እዩ ብምባል የማነ መብራሃበ ግርም በለ ኢስያስ ንቤት ማእሰርቲ ካርሸሊ 1,000,000 ናቕፋ ንዩኒቨርስቲ ኣስመራ ድማ ዝሓተቶ 100,000 ናቕፋ ክወሃቦም ናብ ሚኒስትሪ ፋይናንስ ደብዳቤ ጸሓፈለይ ብምባል ፕረዚደንት ኢስያስ ትርር ኢሉ ኣዘዘ ፍሉይ ኣማኸሪ የማነ ገብረኣብ ድንግርግር በሎ ዩኒቨርስቲ ዝሓተቶ ገንዘብ ጥራይን ክፍቀደሉ ቤት ማእሰርቲ ካብ ዝሓተቶ መጠን ኣዝዩ ዝበዝሕ ገንዘብ ምርካቡ ንፍሉይ ኣማኻሪ ጋንኮኖ ስለዚ ከም ዝበለ ብፀ ኢስያስ ቤት ማእሰርቲ ኮ ክንዲ ዝኣክል ኣይሓተተን ካብኡ ናብኡ ምውሳኽና ዘይተርፈና ንዩኒቨርስቲ እንተንውስኸሉ ይመሓሸ ክብል እናሰግአ ተዛርበ ኢስያስ ተፀዊጉ ዝፀንሐ ገጹ ፈገግ ኣቢሉ መለሰ ሃየ ንስኻ ዓሻይ ኸመስለኒ ካብ ቤተ መንግስቲ ምስ ተባረርና ንኣትዎ ኮ ዩኒቨርስቲ ይኮነን በሎ ይበሃል። ኣብዚ ከይመፃኹ ከለዉ እንታይ ዝብል ሓበሬታ ነሩ ግዜ ወዝልኩም ኣለኹ ዳሕረይ ናይ ጓይላ ናይ ገለ ግዜ ጠፋ ኣለ ኣብ ኣሜሪካ እዚ ኣብ ኣሜሪካ ኣንፃር እቲ ኤምባሲ ኣንፃር እቲ ኣብኡ ዘሎ ኣሰራርሓ ናይቲ መንግስቲ ተሪር ተቃውሞ ዘለዎም ሰባት ኣለው ኣብ ፅርግያታት ሰላማዊ ሰልፊ ክገብሩ እዮም ፕረዚደንት ኣብ ዝመፃሉ ግዜ ኢሎም ሰንቢደ ናይ ባሓቂ ቅድሚ ገለ ዓመታት ሓደ መዓልቲ ኢስያስ ኣፈወርቂ ማይ ውዒ በፂሑ ተኣሊኹ ነበረ ይብሉ ሰውነት ተሓፅበ ተሓፂቡ ምስ ወድአ ልብሱ ለባቢሱ ጃኬቱ ደሪቡ ይወፅእ ናብ ቤተ መንግስቲ እውን ተመልሰ ቤት ፅሕፈት ናኣተወ ሰዓት ክርኢ እንተበለ ናይ ሰዓቱ ሰኣና ቁርብ ሓሲቡ ሻወር ክገብር ኣብ ዝኣተዎ ማይ ውዒ ከም ዝረስዓ ገመተ ብቕፅበት ናብ ሓላፊ ሃገራዊ ድሕነት ኣብርሃ ካሳ ደወለ ኣብርሃ ካሳ ስልኩ ኣልዓለ ኢስያስ ተዛረበ ሰዓተይ ረስዕ እያ ወዲ ካሳ ኣበይ ኻ ረሲዕካ ብፃይ ፕረዚደንት ኣብርሃ ካሳ ግርበሎ ንጎም ማይ ውዒ ምሳእቶ ከይረስዐ እያ በለ ኢስያስ ቁጥዕ ኢሉ ሕራይ ብፃይ ፕሬዚደንት ሕጂ ናብቲ ቦታ ሓደ ሃዱ ክልእኸ ወዲ ካሳ ትእዛዝ ተቐበለ ስርሑ ጀመረ ናይ ብፃይ ኢስያስ ሰዓት ተሰሪቓ እሞ ድቃስ የለን በለ እሞ ድማ ካብ ዝፈቶ ዓርኩ መዓመር ቀዛፊ ብህያብ ዝተበርከተትሉ ሰዓት ኣብርሃ ካሳ ነታ ሰዓት ከምልስ ወፍሪ ጀመረ ማይ ዋዓይን ኣከባቢ እንትኸበ ሓደ ሰብ ከንቀሳቐስ ተኣዚዙ ገዛ ገዛ ፍተሻ ተጀመረ ኣብ ካልኦት ከተማታት እውን ግፋ እናተገብረይ ቁርብ ፀኒሑ ኢስያስ ናብ ወዲ ካሳ ደወለ ብፃይ ወዲ ካሳ ኣቤት ብፃይ ኢስያስ ሰዓተይ ኣብ ናይ ጃኬተይ ጅባ ረኺብያኮ እምባ እንታይ ትብል ብፃይ ፕሬዚደንት ንሕና ኮ 50 ሰባት ሰዓት ወሲድና ኢሎም ከም ዝኣምኑ ጌርና ኣለና ኣብርሃ ካሳ እናተቆጥዐ መለሰ ሕቶ ምናልባት ዝፀንሐ ልምዲ ናይ ምስ ህዝቢ ሕቶን መልስን ክቕፅል ወይ ስርሁ ምስ በለና ነቋርፆ ይትብል ነይረ ከምኡ ንድሕር ዘይብሉ ኮይኑ ሞ ኣነ እዛ ፕረዚደንትነት ክገድፋ ዝበዝሑ ኳ ከይሰማዕኹም ኒኹም ኣጠቃዒኹም ዘለ
ሓደ ግዜ ፕሬዚደንት ኢሳያስ ኣፈወርቂ ምስ ብፅቱ መንገዲ እናሓለፈ ኣብ ኣፍደገ ኢሚግሬሽን ነዊሕ ሪጋ ይርኢ ዕላማ ናይቲ ሪጋ ሓተተ ናብ ወፃኢ ሃገር ንምኻድ ፓስፖርት ኸውፅእ ሪጋ ዝገበረ ህዝቢ ምዃኑ ይነግሮ ንፅባሒቱ በዕሉ ኢሳያስ ምፅቱን ፓስፖርቶም ከርሙ ናብ ኢሚግሬሽን ከዱ ከም ልሙድ ነዊሕ ሪጋ ዝፀንሖ ዝተሰርዐ ህዝቢ ንኢሳያስን ብፆቱን ምስ ረአየ ሪጉኡ ገዲፉ ነናብ ዝመፁ ተመልሰ ኢሳያስ ናብ ሓደ ተፀባይ ሪጋ ፅጊዕ ኢሉ ሓተተ ንምንታይ ዳ ትምለሱ ኣለኹም ተፀባይ ሪጋ ኣይ ንስኹም ተኸይድኩምልና ዳ ንሕና ንምንታይ ክንወፅእ ክብል ንሕቶ ብሕቶ መለሰሉ ንወፅእ ዘለና ካባኹም ንምህዳም እዩ ነበረ ብህሉ ግዜኡ እዋን ንሕና ንሱ ነበረ ሓደ ብፍቕሪ ኢሳያስ ዝዓበደ ድናቒኡ ኢሳያስ ንምርኣይ ካብ ጊሰን ጀርመን ናብ ኣስመራ ገስገሰ ኣስመራ በፂሑ ኢሳያስ ዘለዎ ቦታ ጠያየቐ ዓዳሃሎ ከም ዘሎ ተሓበሮ እሞ ናብ ዓዳሃሎ ተመርቀፈ ኢሳያስ ጽቡቕ ተቐቢሉ ድጋ ዓዳሃሎ ከዛውረ ዋዕለ ኣብ መወዳእታ ትጋሻ ንኢሳያስ ሒዙሉ ዝመፀ ህያብ ከም ዘሎ ነጊሩ ህያቡ በርከተ ኢሳያስ ዝተዋህቦ ህያብ ከፊቱ ረኣየ ከምተን ዝፈትን ሰንደልን ነይረን ኣብ እግሩ ወዲ ይለክዐን ልክዕ ማዕሪኡ ኾና ኢሳያስ ተገረመ ስምዓኒ ጽቡቕ ጫማ ምፂኻለይ ግን ቁፅሪ ሰኣነይ ከመይ ጌይርካ ፈሊጥካዮ እቲ ጋሻውን መለሰ ከመይ ክጠፍኣና ክቡር ፕሬዚደንት ክንደይ ዓመት ዲኻ ረጊፅካና ክብል ናይ ልቦ ኣምልኸ ሓደ እዋን ብፆት ተኣኪቦም ናዕለሉ ንኢሳያስ ብዛዕባ ሓንቲ ኣግራሚ ሰበይቲ ይዕልዎ ንሰን ብዕድማ ዓባይ ኮይነን ደርጊ ከመይ ወድቕ ኣቐዲመን ዝተነበያ ነበራ ኢሳያስ እዚ ምስ ሰምዐ ንሱ እውን መዋድቑኡ ክፈለጥ ደልየ እሞ ክበጽሕ ንወሰነ ናብ ቤተን ድሕሪ ምኻድ ቡን ተቖሊሉ ዕላል ጀመሩ ጣልያን ኣርኪብ ክናሉ ኣርኪበሉ ኣብ ሕልመይ ከምኡ ጻዕዳ ከም ዘባርሮ ተራእዩ ነይሩ እንግሊዝ ገ ሓሊመሉ ኣብዛ መሬት ነዊሕ ከም ዘይጸንሕ ተራእዩኒ ነይሩ ደርጊ ኸ ኢሳያስ ሕጂ እውን ሓተተ ሃይለ ስላሰን ደርግንውን ኣቐዲማ ሓሊመሎም እየ ደርጊ ብምዕራብ ከም ዝወፅእ ተራእዩኒ ነይሩ እተን ኣደ መለሳ ኢሳያስ እናተረበፀ ዘምፃኣቶ ሕቶ ወርወረ ኣደ ንዓናኸ ሓሊም ክናልና ዶ ኣይፋደን ኣሕፂረን መለሳ ይሂ ኢሳያስ ተፀዊሉ ሓተተ መዓስ ምሰደቀስኩም ናምኹና ሓልመልኩም ኢለ ንዓረፋ ዝኾነ ግዜ ሃገራት ይውክሉናዮም ብዝብሎም እንስሳታት ናይ ግብያ ውድድር ንኽገብራ ተሰሚዐን ተኣከባ ኣፍጋኒስታን ብኣንበሳ ግብፂ ብንስራ ኣውስትራልያ ብኻንጎርኣ ወዘተ ክመፀን ከልዋ ኤርትራዊ ናብዚ ውድድር ብጎብየ ተወክለት 1-2-3 ውድድር ተጀመረ እንስሳታት ክሕንበቡ ጀመሩ ጋዜጠኛታት ተቐባበሉ ኣዋዕውዑ ብፍላይ ናይ ህንዲ ታይገር መትሓዝ ተሳእኖ ኣብ ከምዚ እሞት ንኤርትራ ዝወከለ ጎብየ ካብታ መበገሴት ሕንፃፅ እኳ ብዙሕ ከይረሓቐ ድሕሪ ተረፈ ኣጋጣሚ ኮይኑ ፕሬዚደንት ኢሳያስ ምስ ዓጀብቱ በቲ ቦታ ኣቢሉ ይሓልፍ ነበረ እሞ ንእግረ መንገዱ ተኣልየ ንጎብየ ድሕሪ ተሪፉ ምስ ረኣዮ ኢሳያስ ጽጊዕ ኢሉ ኣብዝኑ ሕሹኽ በለ ጎብየ ሃንደበት ከምጢት ተተኰሰ ከም ንፋስ ተሓንበበ ዘርክቦ ተሳእኑ ድማ ነቲ ውድድር ቀዳማይ ኮይኑ ተዓወተሉ ብድሕሪ ዚ ጎብየ ብብኸያት መትሓዝ ተሳእኖ ናይቲ ውድድር ጋዜጠኛታት ናብ ጥቑ ቐሪቦም ሕቶታቶም ጀመሩ ጎብየ ብዓጎዙ ኢኻ ክንዝትነብዕ ዘለኻ ጎብየ ርእሱ ነቕነቐ ፕሬዚደንትኹም ዝህበኩም ሞራል ግን ዝድነቕ እዩ እንታይ ኢሉ ሕሾኽ ስለ ዝበለካ ኢኻ ከምዚ ተሓቢብካ ካልእ ጋዜጠኛ ሓተተ ጎብየ መሊሱ ተነኽነኸ ኣብ መንጎ ብኽያቱ ግን ነታ ሓቶ መለሰ እንተ ዘይተዓዊትካ ውዓ ክትወርድ ኢኻይድኒ በለ ይበሃል We'll be right back.
ሓደ እዋን ጋዜጠኛታት ኤሪቲቪ ቃለ መሕተት ናይ ኢሳያስ ኣፈወርቂ ኣሰልቻዊ ምዃኑን ህዝቢ ይርአ ከምዘየለን ብምፅናዕቲ በፂሕናዮ ክብሉ ሪፖርት ገበሩ ሞ ናብ ኢሳያስ በፅሐ ኢሳያስ ሓቅነት ናይቲ ሪፖርት በዕሉ ከረጋግፅ ደለ። ስለዚ ኢንተርቪው ድሕሪ ምግባሩ ቆቢዕ ተሸፋፊኑ ተራሰብ ብምምሳል ናብ ሓደ ባርኣቱ ኣይፀንሐን ኩዕሶ ወሊዑ ዝፀንሐ ዋና ባር ናይ ኢሳያስ ቃለ ምልልስ ሰዓት ኣኺድሉ ቻነል ቀይራ ብዘይካ ሓደ ሰብ ኩሉ ሰብ ብቕፅበት ካብ ባር ወፀ። ኢሳያስ በቲ ዝወፀ ህዝቢ እኳ ቂር እንተበሎ ሓደ ተኸታታሊ ምርካቡን ደስ በሎ። ስለዚ ነዞም ሰብኣይ ቀሪቡ ክውዕሎም ጀመረ። ኣብ መንጎ ዕላል እንታይ ዳ ንፕሬዚደንት ስለ ትፈትዎ ዲኹም ኩሉ ሰብ ዳ ወፀ በይንኩም ተሪፍኩም? ካልእ ሰብ ተመሲሉ ሓተተ ምስሉ ዘየለለይዎ ኣቦውን መለሱ ኡስ ከይሰምዖ ኸ ኢንተርቪው ዘይረኣየ ከኣስሩ እንዳ ፀጥታ ክልእኺ ስለ ዝሰምዖ ከይኮፍ ኢሉ ዘለኹ በልዎ ይበሃል። ክቡራት ተኸታተልትና ንሎሚ ዝበልናዮ መደብ እዚ ነይሩ። ብወገንኩም እውን ትፈልጡ ዋዛታት ኣብ ኮመንት ብምፅሓፍ ሓቢርና ፍሽኽ ክንብል ንዕድም ሰሰናዩ